ካብ መስረትቲ ሓይሊ ባሕሪ ኤርትራ ዝኾነ ገዲም ተጋዳላይ ኮሎኔል መሓመድ ኣሕመድ ናኩዳ ቫስኮ ብሕማም ምኽንያት ኣብ ወተሃደራዊ ሆስፒታል ገደም ክንክን ክግበረሉ ድሕሪ ምጽናሕ ኣብ 76 ዓመት ዕድሚኡ ሎሚ 23 ሰነ ተሰዊኡ። ብ1968 ካብ የመን ናብ ተጋድሎ ሓርነት ኤርትራ ምስ ምውላድ ህዝባዊ ሓይልታት ድማ ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ ኮሎኔል መሓመድ ኣሕመድ ቫስኮ ካብቲ ጽንኩር እዋን ክሳብ ዕለተ ናጽነትን ድሕሪኡን ንውድቡ ህዝቡን ሃገሩን ብተወፋይነት ዘገልገለን ተካእቲ ወለዶታት ዘፍርየን ሓርበኛ እዩ። ኣብ ሓይሊ ባሕሪ ኣብ ዝጸንሓሉ ዓመታት ድማ ካብ ጽፍሒ ማእከልነት ጋንታ ክሳብ ጽፍሒ ማእከልነት ብርጌድ ዝሰርሐን ተዋጊኡ ዘዋግአን እዩ። ስነ ስርዓት ቀብሪ ስዉእ ኮሎኔል መሓመድ ኣሕመድ ቫስኮ ጽባሕ 24 ሰነ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት እምኩሉ ባጽዕ ክፍጸም እዩ። ስዉእ ኮሎኔል መሓመድ ኣሕመድ ናኩዳ ቫስኮ በዓል ሓዳር እዩ። ሓይሊ ባሕሪ ኤርትራ ብመስዋእቲ ገዲም ተጋዳላይ ኮሎኔል መሓመድ ኣሕመድ ቫስኮ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱ፣ ብጾቱን መቓልስቱን ጽንዓት ይሃብኩም ይብል።